ሻሎም ሻሎም ቤተሰብ እግዚኣብሔር ኣምላኽ፣ ከመይ ጸኒሕኩም? ኣነ ሓውኩም ሰላሓዲን እየ። ሎሚ ድማ ንዝበለጸ መዓልቲ ዝኸውን ዝበለጸ ናይ ህይወት ቃል ሓቢርና ክንካፈል ኢና። እዛ ኣቲናዮ ዘለና ወርሒ 4፣ ወርሒ 5 ናይ ጽቡቕ ውጽኢት ወርሕና እዩ። ስለዚ ነብሲ ወከፍ ነዚ ቃል እዚ እንዳሰማዕኩም ኣብ ነብሲ ወከፍ መዓልትኹም ጽቡቕ ዝኾነ ውጽኢት ኣምጽኡ ኢኹም። የሱስ ጎይታ እዩ። ሎሚ እንካፈሎ ቃል ናይ ሰዓርቲ ኣእምሮ ዝብል እዩ። ሃሌሉያ። ናይ ሰዓርቲ ኣእምሮ ኣሎ፣ ናይ ተሰዓርቲ ኣእምሮ ኣሎ። ሰብ ዝስዕርን ዝሰዓርን ዝውስኖ እንታይ ዓይነት ኣተሓሳስባ ኣለዎ እዩ። እግዚኣብሔር ኣምላኽ ንዓወት ጥራሕ ስለ ዝጸውዐና ናይ ሰዓርቲ ኣእምሮ ክንሕዝ እዩ ዝደልየና። ብሩኻት፣ እዚ ናይ ሰዓርቲ ኣእምሮ ኩልና ክርስትያናት ክንሕዞ ይፍቀደና እዩ። ጽባሕ ከይበልካ ሕጂ እንተሒዝካዮ ሕጂ ሰዓሮ ኾንካ ክትግለጽ ኢኻ። መጽሓፍ ቅዱስ ከምዚ ኢሉ፣ ቀዳማይ ዮሃንስ 4:4፣ ኣቱም ደቀየ፣ ንስኻትኩም ካብ ኣምላኽ ኢኹም፣ ካብቲ ኣብ ዓለም ዘሎሲ እቲ ኣባኻትኩም ዘሎ ዝዓቢ ስለ ዝኾነ ንስኻትኩም ስዒርኩምዎም ኣለኹም። ናይ ሰዓርቲ ኣእምሮ ማለት ኣምላኽ ኣባይ ብርቱዕ እዩ ዝብል ኣእምሮ እዩ። ኣምላኽ ኣባይ ሰዓሪ እዩ ዝብል ኣእምሮ እዩ። ኣምላኽ ኣባይ ገዛኢ እዩ ዝብል ኣእምሮ እዩ። ሃዋርያት ረእይዎም ናይ ሰዓርቲ ኣእምሮ ስለ ዝነበሮም ነቲ ናይ ሰዓርቲ ሒዞሞ ዝነበሩ ኣእምሮ ንዓና ከ ኣካፊሎምና። ኣንቱም ደቀየ ኢሎምና፣ ንስኹም እኮ ካብ ኣምላኽ ኢኹም ኢሎምና። ካብቲ ኣብ ዓለም ዘሎ፣ ካብቲ ዘጋጥመኩም ዘሎ፣ ካብቲ ቅድሜኹም ዘሎ ንፋስ፣ ካብቲ ቅድሜኹም ዘሎ ማንም ናይ ጸላኢ ውዲት ኣባኹም ዘሎ ኣምላኽ ይዓቢ፣ ኣባኹም ዘሎ ኣምላኽ ይብርትዕ፣ ኣባኹም ዘሎ ኣምላኽ ይበልጽ። ስለዚ ስዒርኩምዎም ኢኹም። ርኢኹም፣ ነዚ ዓይነት ማይንድ ዝሓዙ፣ ከምዚ ዓይነት ኣተሓሳስባ ዘለዎም ሰባት ኣብ ዝኣተውዎ ጉዳይ ሰዓርቲ እዮም። ሳምታይምስ ንግረም ንኸውን ክንሪኦም ከለና፣ ምኽንያቱ እቲ ስዒሮሞ ዝሓልፉ ጉዳያትሲ ብናቶም ዓቕምን ደረጃን ክንሪኦ ከለናስ ከመይ ኢሉ ኮይኑ ንብል ንኸውን። እወ፣ ንሕና ደጊኦም ኢና ንሪኦም ዘለና። ውሽጣዊ ኣተሓሳስብኦም ግን ሓደገኛ እዩ። ኣምላኽ ኣባይ ዝብል ኣእምሮ እዩ ዘለዎም። ረእዩ ብሩኻት፣ ጎልያድ ንሃገር ምልእቲ ኣርዒድዋ፣ ንሃገር ምልእቲ 40 መዓልቲ ንኣምላኾም እንዳጸረፈ ሓደ ክትስእ ኣይከኣለን። ንእሽተይ ቆልዓ ህፃን ዳዊት ብደገ ክትሪኦ ንእሽተይ ምንም ዘይብሉ፣ ብውሽጢ ክትሪኦ ግን ካብ ሰራዊት ኩሉ ዝብርታዕ ሓይሊ ዝነበሮ ዳዊት ርኢኹም፣ ንሰራዊት ሙሉእ ዘርዓደስ እቲ ንእሽተይ ዳዊት ግን ከይዱ ገጢሙ ስዒርዎ። ንምንታይ ትፈልጡ? ምኽንያቱ ዳዊት ብደጊኡ ካብቶም ሰራዊት ንእሽተይ ክኸውን ይኽእል እዩ፣ ብውሽጡ ግን ልዕሊ ኩሉ ሰራዊት ዳዊት ይበልጽ። ምኽንያቱ ዳዊት ኣምላኽ ምሳይ ዝብል ኣተሓሳስባ ነይርዎ እዩ። ብሩኻት፣ ኣምላኽ ኣባይ ዝብል ኣእምሮ እንተ ደኣ ኣለኩም ኮይኑ ኣይትፈርሑን፣ ኣይትሽበሩን፣ ኣይትርበሹን። ኣብ ዝኣተኹሞ ኸኣ ኣይትሰዓሩን ኢኹም። ነዚ እምሮ እስከ ሎሚ ሓዝዎ። ካብ ዘለኹሞ ክትስኡ ትደልዩ እሞ ጀምሩ እስከ። ኣምላኽ ኣባይ ኣሎ ክረድአኒ በሉ። ኣምላኽ ኣባይ ኣሎ ከበርትዐኒ በሉ። ኣምላኽ ኣባይ ኣሎ ከዕጥቐኒ በሉ። ኣቱም ብሩኻት፣ ነዚ ጽባሕ ኣየድልየኩምን እዩ። ሕጂ ክትገብርዎ ትኽእሉ ኢኹም። ሎሚ ኣበይ ኩነታት ኣለኹም? ኣምላኽ ኣባይ ሓይለይ እዩ እንተኢልኩም፣ ህያው ኣምላኽ ምስክረይ፣ ሎሚ ናይ ምስክርነት መዓልቲ ክትኮነልኩም እያ። ምኽንያቱ ኣምላኽ ሓይለይ ዝብል ኣእምሮ ኣብ ድኻም ኣይተርፍን እዩ። ኣምላኽ ብርትዕ እዩ ዝብል ኣእምሮ ኣብ ውድቀት ኣይተርፍን እዩ። ምናልባሽ ኣብ ውድቀት ትህልዉ ትኾኑ፣ ግን ክትስኡ ነዚ ሓሳብ ሕጂ ተጠቀሙሉ። ኣምላኽ ሓይለይ ይበሉ፣ ሕለፍዎ ነቲ ውድቀት። መጽሓፍ ቅዱስ ከምዚ ኢሉ ኣብ ቀዳማይ ዮሃንስ 5:4፣ ካብ ኣምላኽ እተወልደ ዘበለ ኩሉ፣ ርኢኹም፣ ኩሉ እዩ ዝብል እቲ ቃል። ካብ ኣምላኽ ከም ዝተወለድኩም ተኣምኑ እንተኾንኩም እዚ ቃል ናትኩም እዩ። ምኽንያቱ ኩሉ እዩ ዝብል። ረእዩ፣ ካብ ኣምላኽ እተወልደ ዘበለ ኩሉ ንዓለም ይስዕራ። እታ ንዓለም እንስዕረላ ስዕረት ከኣ ንሳ እምነትና እያ። ንዓለም ዝስዕራ ኸ እቲ ንየሱስ ንሱ ወዲ ኣምላኽ ምዃኑ ዝኣምኑ እንተዘይኮይኑሲ መን እዩ? ንየሱስ ወዲ ኣምላኽ ምዃኑ ተኣምኑ ኢኹም? ውሉድ ኣምላኽ ምዃንኩም ተኣምኑ ኢኹም? እምበኣር ከምኡ ካብ ኮነ ንዓለም ሰዓርታ ኢኹም፣ ንመከራ ሰዓርቲ ኢኹም፣ ንዘጋጥመኩም ማንም ዓይነት ንፋሳት ሰዓርቲ ኢኹም። ሎሚ ዝጸንሐኩም ኢንፎርሜሽን ኣተሓሳስባ ኣብ ኣእምሮኹም ኣውፂኹም ሓድሽ ኣተሓሳስባ ሕጂ እትዉ። ኣነ ንዓለም ዝስዕር ወዲ ኣምላኽ እየ። ኣነ ኣምላኽ ኣብኡ ዝነብር ወዲ ኣምላኽ እየ። ኣነ ኣምላኽ ኣብኡ ዝነብር ሰዓሪ እየ በሉ። ናይ ሰዓሪ ኣእምሮ ሓዝ፣ ናይ ሰዓሪ ህይወት ክትነብር ኣምላኽ ምሳኹም እዩ። ሻሎም።